ሰላም ኩልኹም ተኸታተልቲ ሩፍታ ቴክ። ምናልባሽ እዛ ዩቱብ ቻነል እዚኣ ድሕሪ ዳ ቅድሚ ሕጂ ሳብስክራይብ ዘይገበርኩም ኮንኩም ሳብስክራይብ ግበሩ። ሓደ ሓደ ሓበሬታታት ወይ ኣገዳሲ ዝብሎ ናይ ቴክኒካል ነገራት ወይ ከምዚ ናይ ምስ ዝኾነ ሓበሬታት ዝኸይድ ንዓና ዘገድሰና ክፍንወላ እየ። ስለዚ ከይሓልፈኩም ሳብስክራይብ ግበሩ። ሎማዓንቲ እዛ ቪድዮ እዚኣ ዝሰርሓ ዘለኹ ዝያዳ ኣብ ኣሜሪካ ንቕመጥ ምስዚ ናይ ኮሮና ቫይረስ ዝተተሓሓዘ ስቲሙላስ ቸክ ሰሚዕና ኣለና ማለት እዩ። ኣፕሩቭ ኮይኑ ኣሎ ንኩሎም ኣሜሪካን፣ ህዝቢ ኣሜሪካ ማለት እዩ። ዝያዳ ከዓ ነቶም ሲንግል ድሕሪ ኮይንካ 75,000 ካብኡ ንታሕቲ ተእቱ ወይ ከዓኒ ዝተመርዓኻ ኮንካ ታክስ ሪተርን ናትካ ጆይንትሊ ፋይል ዝገበርካዮ ማለት እዩ። 150,000 ወይ ከዓ ካብኡ ንታሕቲ ተእቱ ዝኾንካስ ዝኾንና ኩላህና ነእቱ ዘለና ማለት እዩ። ንኩላህና ስለ ዝምልከተና እዚ ስቲሙላስ ቸክ ኢለ እየ ዝሰርሓ ዘለኹ ማለት እዩ። ስለዚ መብዛሕትኡ በፂሕኩም ይኸውን እቲ ስቲሙላስ ቸክ። ገለገለ ዘይበፅሖ ሰብ ከዓ ክህሉ ይኽእል እዩ። ምክንያቱ እንድሕር ደኣኒ ባንክ ናትካ ኣካውንት ሂብካዮም ኦረዲ ናብ ባንክኻ ቸክ ክትገብሮ ትኽእል ኢኻ። ባንክና ቸክ ክንገብር ንኽእል ኢና። ዳይሬክት እዮም ዲፖዚት ዝገብሮ ማለት እዩ። ንሕና ዝኾነ ነገር ንገብሮ የለን ማለት እዩ። ኣፕላይ ትገብሮ ዋላ ገለ ዝኾነ ነገር ኣየድልን እዩ። በቲ ናይ ታክስ ሪተርን ዝሃብናዮም 2019 እንድሕር ደኣ ናይ 2019 ታክስ ሪተርን ጌርና እንተኮይንና በቲ ኣብኡ ዘሎ ኢንፎርሜሽን ሓበሬታ እዮም ዝኸድዎ ማለት እዩ። ብኡ መልክዕ ካብኡ ካልኩሌት ገይሮም ይግባኣካ ድዩ ኣይግባኣካን እዮም ዝህቡኻ። ንክትፈልጦ ግን ድሕሪ ሲንግል ኮንካ 75,000 ካብኡ ንታሕቲ ተእቱ ተኾንካ 75,000 ወይ ከዓ ካብኡ ንታሕቲ ይግባኣካ ስለ ዝኾነ ቸክ ክትገብሮ ኣለካ ባንክኻ ማለት እዩ። 1,200 ክመፀካ ኣለዎ ሲንግል ተኾንካ ማለት እዩ። እንድሕሪ ሜሪድ ኮንካ ከዓኒ እቲ ታክስ ሪተርንኻ ጆይንትሊ ንስኻን ሰበይትኻን እንድሕር ደኣ ጆይንትሊ ጌርካ ኣስሪሕካዮ ኮንካ ካብ 150,000 ንታሕቲ እቶት ተምፅእ ተኾንካ 2,400 ክመፀካ ኣለዎ። ድሕሪ ቆልዓ ኣሊካ ከዓ ንሓደ ቆልዓ 500 ዶላር ማለት እዩ። ስለዚ ብከምዚ መልክዕ ክንሪኦ ኣለና። ሕጂ እቶም ፋይል ዘይገበርና ዘለና ናይ 2019 ድዩ ዋላ 2018 ሕጂ ክንገብሮ ኣለና። ዝገበርና እንተኮይና ከዓኒ ምናልባት ሕጂ 2019 ዘይገበርና እንተኮይና እቶም ናይ IRS እንታይ እዮም ዝርእዩ? 2018 ፋይል ዝኾነ እዮም ዝርእዩ። ሕጂ ኣብዚ እንታይ ፀገም ኣሎ? ንኣብነት ኣብ 2019 ክርእዩ ዝግብኦም ናይ 2018 ስለ ዝርእይዎ ዘለዉ ስለ ዘይገበርካዮ ናይ 2019 ዝግብኣካ ከሎ ዘይግብኣካ ክትከውን ትኽእል ኢኻ። ወይ ከዓኒ ዘይግብኣካ ከሎ ክህቡኻ ክኽእሉ እዮም። ሕጂ ከምሳት ፀገማት ኣሎ ማለት እዩ። ካልእ ክብሎ ዝደሊ ሓበሬታ ኣነ ናይ ምሁር ናይ ታክስ ሪተርን ወይ ከምዚ ኣካውንታንት ገለ ኣይኮንኩን፣ ግን ሓበሬታ ብዙሕ ናይ ትግርኛ ቪድዮ ከም ስለ ዘየለ ጥራሕ እየ ገይረያ። በቲ ዝፈለጥኮ በቲ ዘንበብኮ ከም ሓበሬታ እየ ዝሰዳ ዘለኹ። ዝያዳ ከዓኒ ኣብዚ ትሪእዎ ዘለኹም ዌብሳይት ኣብ IRS ኣቲና ቸክ ክንገብሮ ንኽእል ኢና። ሕጂ እንታይ ኣሎ? ንኣብነት ኣብቲ ታክስ ሪተርን ክንገብር ከለና እንድሕር ደኣኒ ብቸክ ሰይዶምልና ኮይኖም እቲ ሪፋንድ ማለት እዩ፣ እቲ ምሽ ይምለሰካ እዩ። ንዑ እንድሕር ብኣድረስ ሰይዶምልና፣ ስለዚ ብኡ እዮም ክሰዱልና። ሕጂ እውን ሕጂ ካብታ ታክስ ሪተርን ዝገበርናዮ እንድሕር ኣድረስ ቀይርና ገለምታት ገለ ክንጥንቀቕ ኣለና። ናብ IRS ደዊልና ክንነግሮም ኣለና፣ ወይ ከዓ ኣብዚ ዌብሳይት እዚ ኣቲና ኩሉ ቸክ ክንገብሮ ኣለና። ኣብ IRS ኣቲናስ ኣካውንትና ኩሉ ነገር ኣፕዴት ክንገብሮ ኣለና። ሕጂ ናይ IRS ካስተመር ሰርቪስ ቴሌፎን ክበኩም እየ። 1800-829-1040 እያ ማለት እዩ። ጽሕፈልኩም ኣብቲ ዲስክሪፕሽን ከዓኒ። በዚኣ ደዊልና ኣድረስና እንድሕር ቀይርና ወይ ዳይሬክት ዲፖዚት ክንገብር ተኮይንና በዚ ክንዛረቦም ንኽእል ኢና። እታ ቴሌፎን ክደግመልኩም እየ። 1800 08291040። ስለዚ በዚኣ ደዊልና ዝኾነ ነገር ሓበሬታ ናትና ክንቦም ንኽእል ኢና ማለት እዩ። ስለዚ ዝኾነ ነገር ሓበሬታ ክሓቱና እዮም፣ ሶሻል ሴኩሪቲ ናትና ድዮም ወላ ኩሉ ነገር ክሓቱና እዮም፣ ቀሪብና ክንጸንሕ ኣለና ማለት እዩ። እንድሕር ደኣ ዳይረክት ዲፖዚት ክንቦም ኮይንና ከዓኒ ኣብዛ ትሪእዋ ዘለኹም ጌት ማይ ፔይመንት ትብል ኣብዚኣ ምስ ኣተና ማለት እዩ፣ irs.gov/coronavirus/economic-impact-payments ትብል እዚኣ ቃል ኣብቲ ዲስክሪፕሽን ክገድፈልኩም ይኽእል እየ። ኣብኣ ኣቲና ጌት ፔይመንት ኢልና ቸክ እዚኣ ክሊክ ንገብራ። ሕጂ እዚ ናይ 2019 ወይ ከዓ ናይ 2018 ስለ ዝጥቀሙ ንሱ እዮም ክርእዩ ማለት እዩ። 2019 እንተጌርካዮ ብ 2019 እዮም፣ እንተዘይጌርካዮ ከዓ 2018 ታክስ ሪተርን እዮም ክርእዩ። ስለዚ ከም ብሓድሽ ነዚኣ ጌት ማይ ፔይመንት ንብላ። ነዚ ኦኬ ክንብሎ ንኽእል ኢና። ሕጂ ብዚ እንታይ ይብለና ኣሎ? ሶሻል ሴኩሪቲኻ ክተእቱ ኣለካ። ሶሻል ሴኩሪቲኻ ማንዝ፣ ዴት ኤንድ ይር፣ ኣድረስካ ከዓኒ ዚፕ ኮድካ ኣብዚኣ ማለት እዩ። ሕጂ ሶሻል ሴኩሪቲኻ እታ ቁፅሪ ብኣ ከለኻ ማለት እዩ። ንኣብነት 123/20/1314 እንተኮይና ስላሽ ገለገለ ኣይትገብረሉን ኢኻ። ስቕ ኢልካ ጥራሕ እቲ ቁፅሪ ኢኻ ትፅሕፎ። ስላሽ ገለመታት ገለ ኣይተእትውሉ። እዚኣ ናይ ማንዝ፣ ዴት፣ ይር ትብል ዘለኻ ከምዚኣ ክንፅሕፍ ኣለና። ንኣብነት 29 ማንዝ ማለት እዚ ማንዝ ሕጂ 12 ዲሰምበር ተደወልካ 12 ኢልካ ስላሽ ትገብረላ፣ ከምዛ ገይርዋ ኣሎ ዘሎ ስላሽ። ሽዑ 14 እንተኮይና 14 ኢልካ ስላሽ ትገብር፣ 1940 ኢልካ ትፅሕፋ። ስትሪት ኣድረስካ ከዓ ልክዕ ትፅሕፎ ኣብቲ ታክስ ሪተርን ዝገበርካዮ ልክዕ ማለት እዩ። ብፅቡቅ ትፅሕፎ ማለት እዩ። ኣፓርትመንት ናምበርካ ገለ እውን ክትፅሕፎ ኣለካ ማለት እዩ። ከምቲ ኣብ ታክስ ሪተርን ዝገበርካዮ ሽዑ ዚፕ ኮድ ትፅሕፎ ማለት እዩ። ሽዑ ኮንቲኒው ምስ በልካያ፣ ንኣብነት ኣነ ክፅሕፋ ክፍትን እየ። ኣብዚኣ ሽዑ ነቲ ልደትና ንፅሕፋ፣ ኣብዚ ከዓ ኣድረስና ንፅሕፎ ማለት እዩ። ኦኬ። ሽዑ ዚፕ ኮድ ኩሉ ፅሒፍና ኣለና፣ ኮንቲኒው ንብላ ማለት እዩ። ኦኬ። ኦኬ። ሕጂ እንድሕር ደኣኒ ምስ ኣእተኻዮ፣ ሕጂ እንታይ እዩ ዝሓተካ? ኣብዚ ንዓይ ምሕላፍ ከሊኣትኒ ኣላ፣ ምኽንያቱ ኦረዲ ኣእትየላ ስለ ዝኾንኩ ኣነ ማለት እዩ። እንድሕር ዘይኣእቲኻዮ ግን ባንክ ኣካውንትኻ ራውቲንግ ናምበር ክትፈልጦ ኣለካ። ራውቲንግ ናምበር ይሓተካ፣ ኣካውንት ናምበርካ ከዓ ይሓተካ። እዚአን ይሓተካ ማለት እዩ። ኣካውንት ናምበርን ራውቲንግ ናምበርን ሒዝና ክንፀንሕ ኣለና ማለት እዩ። እዚአን ይሓተና፣ ኣፕዴት ንብላ ማለት እዩ። እዚ ሕጂ ባንክና፣ ምኽንያቱ ዳይሬክት ዲፖዚት ንክገብሩልና ማለት እዩ። ሽዑ ሕጂ ንዓይ ኤሊጂብል ምዃነይ ነጊሩኒ ኣሎ፣ ግን ኣሕላፍ ከሊእኒ ማለት እዩ። ኦረዲ ገይረያ ስለ ዝኾንኩ ማለት እዩ። ስለዚ ከምዚ ጌርና ኣፕዴት ጌርና ንውድእ። ካልእ ንሰን እየን ዳርጋ። እንድሕር ደኣኒ ዝኾነ ሕቶ ኣልዩ ፀሓፉለይ እሞ ኣነ ከዓ ሰርች ገይረ ከምፃልኩም ይኽእል እየ። ምኽንያቱ ብዙሕ ናይ ትግርኛ ቪድዮ ገለገለ ስለ ዘይረኣኹ እየ እዚኣ ገይረያ እምበር፣ ኣብ ከምኡ ብዙሕ ኣፍልጦ ማለት ዲፕሊ ኣፍልጦ እውን ዘለኒ ስለ ዝኾንኩ ኣይኮንኩን። ከም ሰበይ ኣንቢበዮ፣ ሓፈሻዊ ከዓ ንገለገለ ሓበሬታ ዘይብሉ ሰብ ማለት ቸክ ንክገብር ወይ ከዓኒ ኣዌር ንክገብር ኢለ እየ ገይረያ። ስለዚ ኩላህና ከዓ ቸክ ንክንገብር ተኸፊልና ኣለና። ምኽንያቱ ግቡእና ስለ ዝኾነ፣ ኩሉ ሰብ፣ ንኩሉ ሰብ ስለ ዝኾነ፣ ንኩሉ ኣሜሪካዊ እዩ ማለት፣ ኣብ ኣሜሪካ መንኻ ዝኾነ ይኹን ንኩሉ ሰብ ስለ ዝኾነ፣ ግቡእና ስለ ዝኾነ፣ እዚ ዝብሉና ዘሎ ከዓኒ ኣብ 2020 ታክስ ሪተርን ክገብሩልና እዮም ማለት እዩ። ሕጂ ንሕጂ ኣድቫንስ እዮም ዝብሉና ዘሎ እምበር ልክዕ ከምዚ ፍሪ ማኒ ኣይ ክመስለና የብሉን። ኣብቲ ዳሕራይ ንሰርሖ ኣብኡ ታክስ ገይሮም ስለ ዘትርፍዎ እዩ ማለት እዩ። ቁሩብ ግን ሕግዘካ እዩ ሕጂ ማለት መብዛሕትኡ ሰብ ካብ ስራሕ ጠጠው ኢሉ ስለ ዘሎ፣ it's good ማለት እዩ። ብሕጂ እውን፣ I don't know፣ 2000 ወርሓዊ ገለ ኢሎም እውን ሕጂ ዲስካስ ይገብሩ ኣለዉ ማለት እዩ ንክመጽእ ብሕጂ። እሱ ከዓ ገለ ሓበሬታ ምስ ረኸብኩ ከምጻልኩም እየ ማለት እዩ። እዚ ብተወሳኺ ማለት እዩ። እዚኣ ተኣኽለና። ሳብስክራይብ ዘይገበርኩም ሳብስክራይብ ግበሩ፣ ሼር ግበሩ። እዚኣ መብዛሕትኡ ሰብ ንክሪኣ ማለት እዩ፣ ብፍላይ ኣሜሪካ ዝቕመጡ ማለት እዩ። የቐንየለይ። Thank you።